ከውቼ ሰይቱ። ኣታዮ፣ በቃ ዲ ኮይንካ ለምልምካ ተሪፍካ? መዓዝ ኢኻ እንዶ ከም ሰብካ ትቕየር? ማዘር፣ ሓደ መዓልቲ ምቕያር የቐሪ፣ ክሐጉሰኪ እየ። መዓዝ እሞ? ኣነ ምስ ሞትኩ፣ ናይ ካልኦት ውላድ ድማ ንባዕሎም ተሪፎም ንስድርኦም እኮ ኮይኖም፣ ወሊዶም፣ ዘሚዶም ኣብ ጽቡቕ ኩነታት እኒሄው። ናየ ግን ንዓኻ ወሊደ ወላድ መኻን ጌርካኒ። ሓቅኺ ኢኺ ማዘር፣ ኣነ ምንም ጥቕሚ ለይብለይ ሰብ እያ። ብውላድኺ ክትሓፍሪ ስለ ዝገበርኩ ለለ ብጣዕሚ ይቅርታ። ግን ማዘር፣ ሓደ ነገር ክትርድኒ ልደሊ። ስኺ ኢልኪ ክትሕጎሲ ኩሉ ነገር እየ ልሙክር። ግን ወጣትነት ኣጥቂዕኒ፣ ግዜ ለዘሪኒ፣ ወዲቐ ተሪፈ። እሞ ተልዓል። ምውዳቕ እኮ ኩሉ ይወድቕ እዩ። ህይወት ትስዕራ ግን ቶሎ ኢልካ ተተላዒልካ እዩ። እሺ ማዘረይ፣ እንኪ እዚኣ መቐየሪት ክዳን ክትኾነኪ እያ። ዋይ፣ እንታይ እዩ ዝኸ? ካብ መን ኮን ኢኻ ሰሪቕካዮ? ኧረ ማዘር፣ ሰሪሐ እየ ኣምፂልኺ። ወድኺ ልክቕየር እኮ ሓደ ኢለ ጉዕዞ ጀሚረ እኒአኹ። እንኪ ማዘር። ዋታ ተመስገን፣ ኣታ ወደይ ክዳን ገዚእለይ። ኣታ ዕልል ዶ ክብል፣ ኣታ ዕልል። ኣደይ፣ ኣደይ፣ ኣደዋኒ ከዋኒ። ኣታ ገረሆቶ ከይደ ዶ ክጸዊ? ዕልልልልልልልልል። ወደይ ክዳን ገዚእለይ፣ ወደይ ክዳን ገዚእለይ። ዕልልልልልልልል። ገዲፈይ። ውይ። ነገር መጽያ፣ ነገር መጽያ። ደወል፣ ደወል። ይቅርታ ብራዘር፣ ቸኩሎ ኮይነ እየ፣ ቸኩሎ። ባይዘ ብጣዕሚ ጽቡቕ ስራሕ ቤተሰብ፣ ብጣዕሚ ማለት እዩ። ማርያምን ጎበዛት ኣንበሳ ሞራል ይግብኦም እነዚኦም ቤተሰብ። ብጣዕሚ ሓሪፍ ስራሕ ዓውቼ። ላይክ ማርያምን ቆንጆ ስራሕ ኣይኮነን ዲ ቤተሰብ? እስቲ እቲ ስራሕ ካብ 100 ክንደይ ይግብኦ ቤተሰብ? ሓሳብኩም ኣብ ኮመንት እንዳቐመጥኩም።